ኣይምርዓውን እየ ዲኻ ትብል ዘለኻ? ወይ ምርዓውን እየ ባባ። እንታይ ኾንካ ደይትምርዓው? ኣይምርዓውን እየ። ተተመሪዓኻ ክፋታሕ እየ እብለካ ኣለኹ። እንታይ ኾንካ ክትፋታሕ? ከይፈለጥኩ ከም ገለ ኢለስ ክስሕት እኽእል እየ። ሽዑ ጽባሕ ንግሆ ንፋታሕ ኢና። ዘይምምርዓው ይሕሸኒ። ዋ፣ ኣንታ ኣነ እንታይ እየ ድገብሮ? ካልኦት ዘጥነስካየን ኣለዋኻ ድየን? ዘጥነስኩወን እኳ የለዋን። ዝጥርጥረን ግን ኣለዋ። ዝጥርጥረን? ዝጥርጥረን ማለት እንታይ ማለት እዩ? ማለትሲ ጠኒሰን ድየን ኣይጠኒሰንሲ ድሕሪ ክልተ ሰሙን እዩ ዝንጽረለን። ክልተ ሰሙን? ዋ፣ ኣንታ ተጥንሰን ዲኻ ዋላ ተሕምመን? ኣታ ባባ ከምኡ ማለት ኣይኮንኩን። ኣብ ክልተ ወርሒ ኢና ጠኒስና ዝብላኒ። እዚአን ከኣ ክልተ ወርሒ ገብራስ ክልተ ሰሙን ተሪፎን ኣሎ። ሽዑ ጽባሕ ንግሆ ጠኒስና ከይብላን። ኣንታ ኣነስ ዘይሰምዖ የብለይ። ኣንታ እዚ ፍልስፍናኻሲ ኣብ ምህሮ ኮይኑልካ ነይሩ ተድኾን ብእውነት ሊቀ ሊቃውንቲ ምኾንካ። ስማዕ እስኪ ክነግረካ፣ ክሓተካ እስኪ። ቅድሚ ምጥናስካስ እንታይ ኢኻ ትብለኒ? መብዛሕትአን እኮ ዳርጋ ኣየዳኽማኒ። ምስ ተላለኾን ሽዑ ሽዑ እዩ ዝሰልጠን። እሞ እዚ ግዜ ደኣ ተበላሽዩ በሎ እስከ ቀጽል፣ ቀጽል እስኪ። ነተን ትርር ዝበላና ኸኣ ማለትሲ ይኽዝበን፣ ይሕስወን ማለት እየ። ጠልቃ ትሕሱ፣ ጠልቃ ትሕሱ እስኪ። ማማ ካብ ዱባይ ክትመጽእ ከላ። መን፣ መን፣ መን? እዚኣ፣ እዛ ኣዴኻ እዚኣስ ካብ ዱባይ ወላ ካብ ዱባርባ ትመጽእ? ደሓን ኩሉ ሓደ እዩ እንታ ባባ። እዛ ማማ እዚኣ እምበር መን ደኣ? እስከ ቀጽል፣ ቀጽል እስኪ። ሜክኣፕ ክትማልአልክን እየ ብለን። ባባ ኣብዚ ክልተ ሰሙን ካብ ደገ ጠቕሊሉ ክኣቱ እንድዩ። መን፣ መን? ኣነ? ኣነስ ካብ ደገ ክመጽእ? ቤት ሓሶት። ቀጽል እስከ። ባባ ስምዐኒ። ጨናን ክዳውንትን ክማልአልክን እዩ ክብለንን ክጥምጠማን ሓንቲ እያ ትኸውን። ገበል ጠምጠምካ። በዚ መልሓስ እዚ ደኣ ንዓይ ከማን መጥነስካኒ። ኣይወዳእኹን ኣታ ባባ። ባባ ምስ ሞተ ናይቲ ሃብቲ ወራሲ ኣነ እንድየ። ሽዑ ሞርታ ህይወት ከነሕልፍ ኢና ዝብለን ከኣ ኣለዋ። ሞርታር ገይሮም ፍትፍት የብሉኻ። ንዓይ ክትቀትለኒ እታ? ሃብቲ ጥዒምካስ ከየቐንኻ ክትቀትለኒ? እሞ ወደአኒ እባ። እንታይ ድውዳእ ኣለካ? ቀቲልካኒ እንዲኻ እንታይ ዘረባ ግን? ሕጂ ሕጽር ድበለ እንታይ ኢኻ ትብል ዘለኻ? ኣይምርዖን እየ እብለካ ኣለኹ። ኣመለይ ስለ ዝፈልጥ። በቃ ኣነ እውን ወዲኤ እየ ክነግረካ። ተደሊኻ ተመርዓው፣ ተደሊኻ ጥንስ፣ ተደሊኻ ሕረስ፣ ንዓይ ዝግድሰኒ ኣይኮነን።